ሻሎም ሻሎም ቤተሰብ እግዚአብሔር አምላክ ከመይ ሓዲርኩም ሰላም ጸጋን ናይ ክርስቶስ ምስ ኩልኩም እዩ እዚ ናይ መዓልቲ ቃል ድብል ፕሮግራምና ንጎ ሰዓት 5 ድወርድ ካብ ሲአርጂ ኢንተርናሽናል ቸርች ድለቀቂ አና ሓውኩም ሰላሕ ዲኔ ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ክንካፈሊና ሎሚ ንካፈሎ ቃል ናይ ዑት ህይወት ሰለስተ አገደስት ነጥቢ ዝብል ናይ ዑት ህይወት ሰለስተ አገደስት ነጥቢ ሪኹም እዘን ሰለስተ ነጥቢ ሎሚ ንዛረበለን ኣብ ነብስ ወከፍ ዑት ህይወት ኣዝየን አገደስትን ኢምፖርታንትን እየን ነዘን ሰለስተ ነጥቢ ኣብ ህይወቱ ብትክክል ልጥቀመለን ሰብ ምንም ጥርጥር የብሉን ኣብ ኩሉ ነገሩ ውጽኢታዊ ወይ ድማ ውጽኢታዊት ከም ትኸውን ኢየሱስ ጎይታ እዩ መጀመርታ ዘን ሰለስተ ነጥቢ እንታይ ምዃነን ክገልጸልኩም ቀጺለ ድማ ስለየን ክዛረበኩም እየ ኣብ ህይወትና ዑታት ክንከውን ዘድልያና ሰለስተ ነጥቢ መጀመርታ ቀዳማይ ነጥቢ ትክክለኛ ቦታ ዝብል እዩ ቀዳማይ ትክክለኛ ቦታ ካልኣይ ትክክለኛ ጊዜ ሳልሳይ ትክክለኛ ሰብ ኣብ ህይወት ኣዝየን አገደስት ነጥቢ ትክክለኛ ቦታን ትክክለኛ ጊዜን ትክክለኛ ሰብን እዩ ሪኹም ኣሕዋት ገለገለ ሰባት ኣብ ዘይ ትክክለኛ ቦታ ብዙሕ ጻዕሪ ይጽዕሩ ውሑድ ፍረ ከዓ የፍርዩ ምኽንያቱ ዘይ ትክክለኛ ቦታ ብዙሕ የጽዕረካ ውሑድ ሪዛልት ከዓ ይህበካ ብዙሕ የድክመካ ብዘይ ፍረ ከዓ ሰደካ ምኽንያቱ ዘይ ትክክለኛ ቦታ በላዓ ሓይሊ እዩ ዘይ ትክክለኛ ቦታ ሓይልኻን ዓቕምኻን ንኸይግለጽ ዝዓግትን ዝሕዝን ሊሚቴሽን ዘለዎ ስፍራ እዩ ከምቲ ዘርኢ ኣብ ትክክለኛ ቦታ እንተደይ ዘርኢካዮ ኣብ ጽቡቕ ምድሪ እንተደይ ዘርኢካዮ ዓቕሙን ሃፍቱን ደይገልጽ ሰብ ድማ ኣብ ዘይ ትክክለኛ ቦታ እንተዳ ኣሎ ኣብ ዘይ ትክክለኛ ስፍራ እንተዳ ኣሎ ኮይኑ ንራእዩ ዘይምችእ ስፍራ ነትሱ ኾዶ ዝደሊ ዘሎ ጎደና ዘይኺዶ ስፍራ ኣብ ከምዚ ዓይነት ስፍራ ግዜ ዝወስድ እንድሕር ኮይኑ ዓቕሚ እዩ ዝስእን ሓይሊ እዩ ዝስእን ሓይሊ ኸለዎ ሓይሊ ይስእን ዓቕሚ ኸለዎ ዓቕሚ ይስእን ብዙሕ ፍረ ውሽጢ ኸለዎ ምፍራይ ይስእን ንምንታይ ተተባሃለ ፍረ ዘርኢ ኣብ ዝኾነ ቦታ ኣይዝረአን እዩ ኣብ ንዕኡ ድምችእ ስፍራ ክዘርኦ ኣለካ ኢየሱስ ጎይታ እዩ ስለዚ ህይወትና ድማ ከም ዘርኢ ኮይና ብዙሕ ዓቕሚ ክትገልጽ ንደሊ እንተደኣ ኮይና ኣብ ትክክለኛ ስፍራ ጥራሕ ክትርከብ ንፍቀደላ ኣብ ትክክለኛ ስፍራ ጥራሕ ንዘራእ ኣብ ክንህልዎ ዝግብአና ቦታ ጥራሕ ንሃሉ ንራእይና ዘይምችእ ንሕና ክንከዶ ዝግብአና ጎደና ዘይኺደና ስፍራ ተደኣ ኮይኑ ንግደፎ ጊዜና ኣይነጥፍእ እቲ ካልኣይ ድማ ትክክለኛ ጊዜ ዝብል እዩ ትክክለኛ ጊዜ ብጣዕሚ ኣብ ህይወት አገዳሲ እዩ ሪኹም ጊዜኡ ዘይኣኸለ ፍረ ኣይብላዕን እዩ ጊዜኡ ዘይኣኸለ ፍረ ይድርበ ይርገጽ ክብረት እውን የብሉን ነገር ጽባቂኡን ክብረቱን ድገልጾ ኣብ ትክክለኛ ጊዜኡን ሰዓቱን እንተተገሊጽ እዩ ገለገለ ሰባት ጽቡቕ ዝኾነ ነገር ህልዎም ጽቡቕ ዝኾነ ነገር ኣለዎም ግን ናይቲ ሒዞሞ ዘለዉ ጽቡቕ ዝኾነ ዕላማ ፕሮጀክት ራእይ whatever ሒዞሞ ዘለዉ ነገር ትክክለኛ ጊዜኡ ስለዘይሕልውሉ ግን ተቐባልነት ክስእን ከሎ ንርኢ ሪኹም ኣሕዋት ጊዜኡ ዘይሓለወ ራእይ ብትክክለኛ ውጽኢት ኣይወጽእን እዩ ጊዜኡ ዘይሓለወ ስራሕ ትክክለኛ ፍረ የብሉን ጊዜኡ ዘይኣኸለ ጉዕዞ ትክክለኛ ውጽኢት የብሉን ተቐባልነት የብሉን ስለዚ መጎስ ክህልዎ ተቐባልነት ክህልዎ ክፈሪ ከድምዕ ንደሊ እንተደኣ ኮይና ሒዝናዮ ዘለና ዕላማ ጊዜኡ ከዓ ክንፈልጦ ጊዜኡ ከዓ ክንሕልወሉ ይግበአና እዩ ነገር ኣብ ውሽጥኩም ስለ ዘሎ ጥራሕ ክትገብርዎ ኣይትጉዩ ጊዜኡ ዲልኩም ቅድሚ እግዚአብሔር ጸልዩ ምኽንያቱ እግዚአብሔር ትክክለኛ ጊዜ ይነግረካ እዩ ንትክክለኛ ጊዜ ምስትውዓልካ ይኸፍት እዩ መጽሓፍ ቅዱስ ክዛረብ ከሎ ኣብ መክብብ ምዕራፍ 3 ከምዚ ኢሉሎ ጥቕሲ 11 ንኹሉ በቢጊዜኡ ጽቡቕ ገበሮ ዋው ሰብ ነቲ ኣምላኽ ካብ መጀመርታ ክሳዕ መወዳእታ ዝገበሮ ግብሪ ምስትውዓሉ እኳ ሲኢኑ ኹንሱ ኣምላኽ ንዘለዓለምነት ኣብ ልቢ ሰብ ኣንበሮ ዘገርም ነገር እዩ ጥበበኛ ሰሎሞን ስለ ጊዜ ክዛረብ ከሎ ንኹሉ ኣብ ጊዜኡ ጽቡቕ ገበሮ ኢሉ ንኹሉ ኣብ ጊዜኡ ጽቡቕ ገበሮ ሪኢኹም ኣሕዋት ጽቡቕ ነገር መዓስ እዩ ዝግለጽ ተልኩምና ኣብ ጊዜኡ እዩ ኣብ ጊዜኡ ዝዝረብ ዘረባ ክንደይ ጽቡቕ ኢልዎ መጽሓፍ ቅዱስ ኣብ ጊዜኡ ዝዝረብ ዘረባ ጽቡቕ ኢልዎ ኣብ ጊዜኡ ዘይዝረብ ዘረባ ጽቡቕ ኣይኮነን ሓቂ ክኸውን ይኽእል እቲ ዘረባ ጊዜኡ ስለዘይሓልኻሉ ግን ሓቂ ከይከውን ይኽእል እዩ ሓቂ ከይከውን ይኽእል እንታይ ማለት ከ ሓቂ ከይከውን ይኽእል ማለት ኣብ ዘይ ጊዜኡ ዘውጻኻዮ ሓቂ ከምዘይ ሓቂ ገይሮም ክቕበልዎ ይኽእሉ እዮም ዋይ ተተባሃለ ጊዜኡ ስለዘይሓልኻሉ ኣብ ዘይ ጊዜኡ ትወስዶ ስጉምቲ ሁሉ ክጎድአካ ይኽእል ክጎድአኪ ይኽእል
እዩ ኣብዘይ ግዜ እቲ ጅማሬ ኩሉ ድማ ብስለት ዘይብሉ ክኸውን ይኽእል እዩ ነገራት ትኽክለኛ ብስለት ዝህልዎም ግዜኦም እንተደኣ ሓልዮም እዮም ስለዚ ዝኾነ ነገር ኣብ ህይወትና ክንገብር ከለና ታይሙን ሓልወሉ ግዚኡን ሓልወሉ ንግዜ ነስተውዕል ሰባት ክንከውን ይግበአና እዩ እቲ ናይ መጨረሻ ድማ ትኽክለኛ ሰብ ዝብል እዩ ኣብ ህይወትና ትኽክለኛ ሰብ ኣብ ዙርያና እንተዘየለ ሓደጋ ኣለዎ ምኽንያቱ ዘይ ትኽክለኛ ሰብ ኣብ ህይወትና ብዙሕ ጉድኣት የምጽእ እዩ ትኽክለኛ ሰብ ግን ኣብ ህይወትና ብዙሕ ጥቕሚ የምጽእ እዩ ክብርን እግዚአብሔር አምላክ ይኹን ስለዚ ኣብ ህይወትኩም ዝቀርቡኩም ሰባት ኣብ ስራሕኩም ተእትውዎም ሰባት ኣብ ራእይኩም ተእትውዎም ሰባት ኣብ ጉዕዞኩም ክቀርቡ ትፈቅዱሎም ሰባት ትኽክለኛ ሰባት ክኾኑ ይግባእ እዩ ምኽንያቱ ትኽክለኛ ሰብ ኣብ ህይወትና ኣድማዕነት ኣለዎ ዘይ ትኽክለኛ ሰብ ድማ ኣብ ህይወትና ብዙሕ ነገር የባላሽ እዩ ዝኾነ ነገር ክሰርሑ ምስ ሓሰብኩም ዝኾነ ነገር ክንገብር ምስ ሓሰብና ነቲ ነገር ክንገብሮ ደሊና ዘለና ንዕኡ ዝኾን ትኽክለኛ ሰብ ድማ ኣቅድመ ኣምላኽ ክንጽሊ ይግበአና እዩ ምኽንያቱ ምዘይ ትኽክለኛ ሰብ ንገብሮም ስራሓት ክፈሽሉን ክባላሸውን ክጉድኡን ይኽእሉ እዮም ስለዚ ጽቡቕ ስራሕ ክህልወኪ ጽቡቕ ራእይ ክህልወኪ ይኽእል እዩ ካብ ኣምላኽ ዝኾነ ኣጀንዳ ክህልወካ ይኽእል እዩ ነገር ግን ነቲ ሒዝካዮ ዘለኻ ኣጀንዳ ትኽክለኛ ሰባት ከተለለ ከዓ የድልየካ እዩ ስለዚ ነገር ኣቅድሚ እግዚአብሔር ክንጽሊ ይግበአና እዩ ትኽክለኛ ቦታን ትኽክለኛ ጊዜን ትኽክለኛ ሰብን ናይ መንፈስ ቅዱስ መሪሕነት ይደልዮም ስለዚ ከምዚልና ንጸሊ እግዚአብሔር አቦ ለትኽክለኛ ጊዜ ትኽክለኛ ቦታ ትኽክለኛ ሰብ ዘስተውዕል ጥበብካ ስለዝሃብካኒ የመስክነካ ኣለሁ ዘይ ትኽክለኛ ነገር ኣብ ህይወተይ ኣይሰርሕን እዩ ክርስቶስ ናይ ህይወተይ ጥበብ እዩ አሜን ኢየሱስ ጎይታ እዩ እግዚአብሔር አምላኽ ይባርኽኩም ሎሚ ሓደ ጻውዒት ካቀርበልኩም ኣብ ህይወትኩም ንጎይታና ኢየሱስ ክርስቶስ ወሲንኩም ተቀበልኩም በዚ መዓልቲ እዚ ተማዓልቲ ምድሓን ሎሚ ኣሞ ሎሚ ንጎይታ ወሲንኩም ኣብ ህይወትኩም ክትቀበልዎ ናይ ዘለዓለም ህይወት ክትረኽቡ እጋብዘኩም ምኽንያቱ ብኡ ዝኣመነ ዘበለ ኩሉ ናይ ዘለዓለም ህይወት ኣላቶ ስለዝብል መጽሓፍ ቅዱስ ናይ ብሓቂ ናይ ዘለዓለም ህይወት ክትረኽቡ ትደሊ ሰባት እዛ ውሳነ እዚኣ ወሲንኩም ምሳይ ጸልዩ እግዚአብሔር አቦ በሉ ስለ ወድኻ ኢየሱስ ክርስቶስ የመስክነካ ኣለሁ ያአምን ኣለሁ ኢየሱስ ክርስቶስ ስለ ኃጢአተይ ከም እተሰቕለን ዋጋ ኃጢአት ኩሉ ከም ዝኸፈሎን ከም ዝሞተለይን ብሳልሰይቲ መዓልቲ አምላኽ ካብ ምውታት ከም ዘተንስኦ ይኣምን ኣለሁ ኢየሱስ ክርስቶስ ናይ ህይወተይ ጎይታን መድሓኒ ፈጣሪ እዩ እብል ኣለሁ ካብዛ ሰዓት ብጎይታ ብምእማነይ ሓድሽ ፍጥረት ኮይነ ኣለሁ አሜን መንፈስ ቅዱስ ኣብ ህይወተይ ዌልካም በልዎ አምላኽ ባረኩም እዛ ውሳነ ዝወሰንኩም በዚ ታሕቲ ዘሎ ጌርኩም ኮንታክት ግበሩና ዘድልየኩም ነገር ክንሰደልኩም እንደገና ከዓ ክንጽልየልኩም ኢና ከም ልጎይታ ከም ዝተቀበልኩም ከኣፈሊጥና ምሳኹም ክንሕጎስ ስደዱልና ተባረኹ